سلامات أمني لما أنت مدى أبسوشال ميديا زعزارة بخوين زلا ኤርትራ ኣብ ጋና ብዝተኻየደ ዋዕላ መግለፂ ከም ዘቕረበት ተሓቢሩ ዶክተር ደብረጽዮን ኣብ ዝቐረበ እዋን ናብ ኣስመራ ገይሹ ሰብ ኣልቦ ነፈርቲ መንግስቲ ኢትዮጵያ ከም እውን ተባው ምንቅስቃስ ከይትገብር ተዓጽያ ትርከብ ክልል ትግራይ ካብቲ እዚአምን ካልኦትን ኣለውና እስካዕ መወዳታ ምሳና ሰናይ መክትዛል سلام فتوات فلما لايك እንዳገበርኩም سبسكرايب ዘይጎርኩም ከዓ سبسكرايب እንዳገበርኩም ሃናጽ ሓሳብን ርእይቶን በቲ ኮመንት እንዳገደፍኩም ሓደሽ ተዋና መደብ ስለ ዘሎ እስካዕ መወዳታ ምሳና ኦፈራይ ኦፍርካ ተበልዕኻ ጽገብ ተኸዲን ካብ ሙቆይ ኻኺ ሰዓት ያብካ ማዕተብ ለኸሳድና ጣይታ ለኻብድና ሃይማኖትና ለይለውጥልና ወይለ ኦፍርኩም እተው በልዕኹም ጽገብ ተኸዲንኩም ሙቆይኹም ከይዱ ክንዲና ይዕድመ ይሃብኩም ጣልያን ተወሊደ 8 ገይረ ጉልወትኩም ሳኻትኩም ይቀኒ መንና የጉልወትና ጉልወትኩም ሙነይጎ ናኺድና ፈለማና ቪዲዮ ወታደራዊ ጽምዶ ምጅማሩን አብይ አህመድ ናብ ሕክምና ሙጉያዩን እዚው ወታደራዊ ጽምዶ ሶስተና ስእልታት ሶስተና ፎቶታት ካሜራ አይወጻይ ካሊ ብዙሕ ኮምዚ ተጀሚሩ ይዘብል ዝራአናዮ ወይ ዝተገለጸ ነገር የለን ነገር ግን ኣብ ሶስተና ከባቢ ዝኾነ ስእሊ ዝኾነ ቪዲዮ ወጽሎ እቲ ስእሊ እቲ ቪዲዮ ሰራዊት ትግራይን ሰራዊት ኤርትራን ብሓደ ዝተራኸቡሉ እዩ ሰላም እንዳተዋሃሃሉ ገለተር እያ ሰላም ፈጢርና ስለ ዝኾንና ኤርትራን ትግራይን ዝዋጋአሉ ምክንያት የብለንን ስጥራህ እንታይ ኮነ ናይት ሓደ ጸላኢ ሓቢረን ከከላኸላ ናይት ሓደ ጸላእውን ከምኡ ጸላኢን አጋጣሚ ኮይኑ ከዓ ንኽልቲኡ ህዝቢ ከጥፍእ ዝደሊ ሓደ ስለ ዝኾነ ነዚኑ ምምላስ ሓቢረን ክሰርሓ ኣብ ዝወሰናሉ እዋን ኢና ንርከብ ኣብዚ ኮይና ሰራዊት ትግራይን ሰራዊት ኤርትራን ሓቢሩ ምስርሑ ንምንታይ ይገርሞ ቅድሚ ሕዚ እውን ከም ዓይነት ኣብ ፀበባ ክኾን ከሎ ዲፕሬሽን ዲ ዘለዎ ብለድ ፕሬሸር ዲ ዘለዎ ካሊእ ዲ ዘለዎ ይፈልጥን ግን ከምዚ ዓይነት ኩነታት ክፍጠር ከሎ ናብ ሕክምና እዩ ዝጎይ እዚአተን ዘን ኣብ ሰሙን እዚ ዝኽሰታ ዘለዋ ናብ ሕክምና ከም ዘጓየዮ ተሓቢሩና ኣሎ ናይ መረፃ ውፅኢት ይኹም ገይርዎ ከይንብል እቲ መረፃ አላዲን ኮይኑ ይወዲእዎ ማለት ኦሬዲ እቲ መረፃ ቅድሚ መረፃ ምግባሩ መንግስት ምቁቃም ተይተረፈ ዝጀመሩሉ ቅድሚ መረፃ ምግባሩ ውፅኢቱ ዝተፈለጠሉ ኩነታት ስለ ዝነበረ አየናይ ሓድሽ ነገር ነይሩ እሞ መረፃ ከምኡ ክገብሮ ወይ ምናልባሽ ኣብ እዋን መረፃ ጉንበት 24 ዝነበሩ ውግኣት መረፃ ዝገብረሉ መዓልቲ ድዮም ክህድሙን ኢሉ ሓሲቡ እንተኮይነ ይፈልጠን እቲ ናብ ሕክምና ኣትይዎ ዝበሃል ዘሎ ማለት ዋላ ሲሪየስ ይኹን እዚ ድዩ ወይስ ናይ ጽምዶ ጉዳይ ምናልባሽ እዚ እንተዝብል ይሓይሽ ፋኖ ሓያል መጥቃዕትዮ መብፂሖምሉ ዘይተወረረ ዘይተማረኸ ጿር የለን ካብ ኣሃድኡ ዘይጎደሎ ዘይተቀተሎ ኣሃዱ እውን የለን ክንዱ ዝኣክል ነርቱ ኣብ መንጎ ፋኖን ሰራዊት ኢትዮጵያን ዝነበረ እሞ ንሱ ኮነ ክእል እዩ ዝብል እምነት ይዘለን እምበር እዚስ ኤክስፔክት ዘይገብር እንተኮይኑ ሞደናቁር እዮም ትግራይን ኤርትራን ጽምዶ ፈጢርና ኢለን ዝነበረና ኣፈላላይ ብሰላም ፈቲሕና እየለና ኢለን ሰላማት እዚ ቻናል እዚ ሓድሽ ስለ ዝኾነ ኩለኹም ሰብስክራይብ እንዳገበርኩም ተባው ምንቅስቃስ ከይትገብር ተዓጽያ ትርከብ ክልል ትግራይ ካብቲ ካብ አዲስ አበባ ሰኣነቶ ቁጠባ በወገን ሰሜን ካብ አስመራ ክትፈትሖ ትፍትን ከም ዘላ ክግለጽ እንከሎ ናብ ተኽሊ ዝኣቱ ዘሎ ነዳዲ በወገን ኤርትራ ዝመጸ ምዃኑ ይጥቀስ ኣብ ከተማታት መቐለን ከባቢያን ከም ዝበጽሐ ዝነገረሉ ዘሎ ነዳዲ ቀንዲ ዕላማው ማሕበራዊ ዘይኮነ ወተሃደራዊ ምዃኑ ዘመልክቱ ዘለው ጸብጻባት ትግራይ በወገን ኤርትራ ዝኣቱ ዘሎ ቀረባት ንናይ ኩናት መድለዋ ዝዓለመ ምዃኑ
ጥርጣራታቶም ምግላጾም ይሕበር እዚ ከምዚ ኢሉ እንከሎ ህዝቢ ትግራይ ንኩናት ዘለዎ ጽልኣት ንምግላጽ ዝተፈላለዩ ተሪኦታት ይፍጸም ከም ዘሎ ዝሕበር ኮይኑ ብዙሕ መንእሰያት ካብቲ ዓዲ ዝወጽ ዘሎ ኮይኑ ካብ ግፋ ዝሕበው ኣሽሓት ከም ዘሎ ዝጥቀስ ኮይኑ ኣብ ከተማ መቐለ ኣንጻር ኩናት ዝዓለመ ናይ ውሽጢ ምንቅስቓሳት ከም ዘሎ እውን ይንገር ኩናት ኣኽልና ዝብሉ ወረቓቕቲ ኣብታ ከተማ ይድርበዩ ከም ዘለውን ጸላም ተጎልቢብካ ዝበተኑ ወረቓቕቲ ካብ ግዜ ናብ ግዜ እናበዝሐ ይመጽእ ከም ዘሎ እውን ተሓቢሩ ካብ ናይ ኣንጻር ኩናት ጻውዒት ከይወጽ ኩናት ኣብ ዘይተርፈሉ ብርኪ ይበጽሕ ከም ዘሎ ምልክታት ይረኣዩ ኣብ ወሰን ትግራይ ዘሎ ወተሃደራዊ ምንቅስቓሳት ኣብ ፍጹም ወጥሪ ዝኣተወ ኮይኑ ኩናት ኣብ ዘይተርፈሉ ብርኪ ይበጽሕ ከም ዘሎ ዘመላኽቱ ምልክታት ይረኣዩ ዓበይቲ ወተሃደራዊ ምንቅስቓሳት ብወገን ፌደራል ናብ ኣንፈታት ራያ ቆቦ ሰቆጣ ከምኡውን ብወገን ዓፋር ዘሎ ሰራዊት መከላኸሊ ሃገር ምስ ዘመናዊ መካናይዝዱ ብኣዝዩ ልዑል ጻዕቂ ኣቱን ይራገፍን ከም ዘሎ ተሓቢሩ ብተወሳኺ ድሮናት ኣብቲ ከባቢ ተደጋጋሚ ብምዝዋር ሓበሬታ ናይ ምካብን ምክትታልን ስራሕቲ የካይዳ ከም ዘለዋ ተፈሊጡ ብወገን ሕወሓት ድማ ኣብ ከባቢ ራያ ሓያል ወተሃደራዊ ምንቅስቓስ ዝግበር ዘሎ ኮይኑ ብሓደሽ ሰልጠንቲ ዝተመልአ ተሽከርከርቲ ከም ተወሳኺ ሓይሊ ናብቲ ዞባ የእትዉ ከም ዘሎ ተፈሊጡ እዩ ኣብ ወሰን ከባቢታት እውን ናይ ምድላው ድፍዓት ናይ ምስራሕ ስራሕቲ ብስፍሓት የካይዱ ምህላዎም ምንጭታት ይሕብር ኣለው እዚ ክልቲኡ ወገን ኣብ ደዋትን ወተሃደራዊ ድፍዓትን ዘካይዶ ዘሎ ልዑል ምድላዋት እቲ ከባቢ ናብ ካልእ ዙር ግጭት ናይ ምእታው ዕድሉ ኣዝዩ ልዑል ምዃኑ ዘመላኽት እዩ ሰብ ኣልቦ ነፈርቲ መንግስቲ ኢትዮጵያ ፈለስቲ ቀቲለን ብመሰረት ካብ ከባቢ ዝተዘርግሐ ሓበሬታ መንግስቲ ኢትዮጵያ ኣብ ክልል ኣምሓራ ኣብ ሓደ ገዳም ዘካይዶ ናይ ድሮን መጥቃዕቲ ብርክት ዝበላ ፈለስቲ ክቕተላ ከለዋ ብዙሓት ድማ መጉዳእቲ ከም ዝወረደን ተሓቢሩ እቲ ጸብጻብ ኣብ ክልል ኣምሓራ ኣብ መንጎ ዕጡቓት ሓይልታት ፌደራላዊ መንግስቲ ኢትዮጵያን ዘካይድ ዘሎ ኩናት ምሂሩ ኣብ ዘሎ ግዜ ሞት ሰላማውያን ዜጋታት እናዛየደ ይኸይድ ከም ዘሎ ኣረድዩ እቲ ብድሮናት መንግስቲ ኢትዮጵያ ዝተኻየደ መጥቃዕቲ ኣብ ከባቢ መካነ ሰላም ምዕራብ ወሉ ኣብ ጥቓ ፈለግ ኣባይ ዝርከብ ገዳም ቅድስቲ ኣርሴማ ከም ዝተኻየደ ሓበሬታ ኣመልኪቱ እዚ ደብሪ ኣባይ ገዳም ኣስቃቃስ ተባሂሉ ዝጽዋዕ ኮይኑ ደቂ ኣንስትዮ ፈለስቲ ሃይማኖታዊ ንጥፈታትን ዘካይዳሉ ደብሪ ምዃኑ ተሓቢሩ ብመሰረት ካብቲ ከባቢ ዝተዘርግሐ ሓበሬታ ብሰንኪቲ ዝተኻየደ ናይ ድሮን መጥቃዕቲ ቁጽረን ዘይተነጸረ ኣብቲ ገዳም ዝቕመጣ ፈለስቲ ከም ዝተቐትላ ክሕበር እንከሎ ቀጽሪ እቲ ገዳም እውን ከቢድ ጎዳኣት ወሪድዎ ከም ዝርከብ ተገሊጹ ዝተፈላለዩ ምንጭታት ኣብ ክልል ኣምሓራ ዝካየድ ዘሎ ናይ ድሮን መጥቃዕትታትን ንጹሃን ዜጋታት ግዳይ ይገብሮም ከም ዘሎ ብተደጋጋሚ ክገልጹ ይስምዑ ንዝውሃብ መግለጺ ያለተው መልሲ ክህበሉ ዝረአ መንግስቲ ኢትዮጵያ ዕጡቓት ሓይልታት ኮነ ኢሎም ንናይ እምነት ቦታታት መዕቀቡ ከም ዝጥቀሙሎም ይዝኸስስ እቲ ጸብጻብ ኣብ ዘርጎ ሓበሬታ መንግስቲ ፌደራል ኣብቲ ገዳም ዕጡቓት ፋኖ ኣለዉ ዝብል ስልያዊ ሓበሬታ ድሕሪ ምርካቡ ከም ዝተኻየደ ድሕሪ ምግላጽ ይኹን እምበር ኣብቲ መጥቃዕቲ ዝተኻየደ ግዜ ሓደ ዕጡቕ ፋኖ ኣብ ቦታ ከም ዘይነበረ ብምሕባር እቲ ዝተኻየደ መጥቃዕቲ ሃይማኖታዊ ስፍራ ንምህራም ዝተገብረ መጥቃዕቲ ክብል ሓቢሩ እቲ ነዚ ናይ ድሮን መጥቃዕቲ ኣመልኪቱ ዝወፅእ ሓበሬታስ ብሰብ ኣልቦ ነፈርቲ ዝካየድ ዘሎ መጥቃዕቲ ኣብ ሰላማውያን ሰባት ዝነብሩሉ ከባቢ ይካየድ ብምህላው ንሂወት ሰላማውያን ዜጋታት ብከቢድ ይጎድእ ከም ዘሎ ኣረድዩ ኣብ ክልል ኣምሓራ ኣብ መንጎ ፋኖን ፌደራል መንግስትን ዝካየድ ዘሎ ኩናት ዓመታት ብምቁፃሩ ሰፊሕ ህዝባዊ ምምዝባልን መጉዳእቲ ሰላማውያን ሰባትን ኣስዒቡ ከም ዝርከብ ካብቲ ሃገር ዝወፁ ጸብጻባት ይረድኡ ኣብ ኢትዮጵያ ሃይማኖታውያን ትካላት ሲቪልያን ዜጋታት ዕላማ ጌርካ ዝካየድ ዘሎ መጥቃዕቲ ክልቲኦም ወገናት ሕድሕዶም ክካሰሱ ክረኣዩ ከለዉ ፍታሕ ከምፁ ብዘይምኽኣሎም ዝተፈላለዩ ወገናት ውሕስነትን ድሕነትን ክወሃቡ ኣብ ምጽዋዕ ይርከቡ እዚ ኣብ ክልል ኣምሓራ ኣብ ገዳም ዝተኻየደ መጥቃዕቲ ምን ኣዚዙ ንመን ዕላማ ገይሩ ተኻይዱ መንግስቲ ወጋዑ መግለጺ ይሃበሉን ዘሎ ዝተፈላለዩ ፖለቲካዊ ወገናት ናይቲ ሃገርን ግን ነዚ ዝተኻየደ መጥቃዕቲ ኣመልኪቶም ኩናንዮም ኣብ ምስማዕ ይርከቡ ክቡራት ተኸታተልቲ ናብ ሳልሳይ ንሪኦ ኣገዳሲ ዛዕባ ምስ እንሰገር ነፈርቲ ናይ ቤላሩስ ኣብ ዝቅንያት 3 ግዜ ኣብ መዕርፎ ነፈርቲ ናይ ኤርትራ ከም ዝተራእያ ምስ ምንቅስቓስ ነፈርቲ ዝከታተሉ ትካላትን መርበባት ሓበሬታን ዜናታት ይዘርግሕለው ብመሰረት እዚ ወፂኡ ዝርከብ ዘሎ ጸብጻባት ካብ ቤላሩስ ዝተበገሳ ዓበይቲ ናይ ጽዕነት ነፈርቲ ኣብ ጅዳ ስዑድ ዓረብ ድሕሪ ምዕራፍ ኤርትራ ዝርከቡ መዕርፎ ነፈርቲ ከተማ ኣስመራን ወደባዊት ከተማ ባፅዕን ጽዕነተን ኣራጊፈን ናብ ቤላሩስ ከም ዝተመልሰም ኣብ ጸብጻባቶም ጠቂሶም ዝርከቡ እዚ ዝግበር ዘሎ ከምዚ ዓይነት ምንቅስቓስ ቤላሩስ ሓንቲ ካብተን ኣጽዋራት ብምምልላስ ትፍለጥ ሃገር እያ እዘን ናይ ቤላሩስ ነፈርቲ ካብቲ ሃገር ተበጊሰን ጅዳ ስዑድ ዓረብ ብምዕራፍ ኣብ ኤርትራ ብምቕናዕ ጽዕነተን ዘራግፋሉ ዘለዋ ኩነታት ከዓ ኤርትራ ሓደሽቲ ዕጥቅን ኣጽዋራትን የትያ ክትከውን ዝለዓለ ተኽሎታት ከም ዘሎ እዩ ትንታነታት ዝቐርብ ዘሎ እዚ ወፂኡ ዝርከብ ዘሎ ከምዚ ዓይነት
ዜናታት ነታ ዓውልጽ ብዝረከብ ዘሎ ስርዓት ብልጽግና ዳግም ኣነቓኒቆ ይርከብ ከም ዝፍለጥ ኣብ ሞንጎ ኢትዮጵያን ቤላሩስን ኣብ ጉዳይ ወተሃደራዊ ኣጽዋራትን ካልእ መዳያትን ስምምዓት ተኸቲሙ ነይሩ መንግስቲ ቤላሩስ ንኢትዮጵያ ዘይሰርሓ ነፈርትን ዝዓክስ ኣጽዋራትን ክሸጠሉ ስለዝኻለ ክልቲኦም መንግስታት ኣብ ምስሓብ ተጸሚዶም ይርከብለው ኣብዚ ዝሓለፈ መዓልትታት ኣብ ዜናታት ናባኹም ኣቕሪበዮም ጠቒሰ ነይረ ሕጂኻ እዚ ናይ ቤላሩስ ነፈርቲ ኣብ ኤርትራ ተራእየናሉ ዝርከባ ዘለዋ መንገዲ ኣብ ርእሲ መንዳዓት ጉርንጉሪት ንስርዓት ብልጽግና መመሊሱ ኣናዋጽ ኮይኑ ይርከብ ብልጽግና ብሰበብ ባሕርን ኣፍደገ ባሕርን ናብ ኤርትራን ሶማልን ካልኦት ጎረባብቲ ሃገራትን ፈተነታት ከካይድ ምጀመረ ምስ ሃገረ ቤላሩስን ካልኦት ሃገራትን ወተሃደራዊ ስምምዓት ብምኽታም ኣጽዋራት ብልቓሕ ናብቲ ሃገር ክጓረት ጸኒሕና ኣሎን ካብ ቤላሩስ ደምፀን ነፈርቲ ኩናትን ካልእ ኣጽዋራትን ግን ከምቲ ዝድለ ክሰርሕ ስለዘይካለ መንግስቲ ቤላሩስ እውን ንስርዓት ብልጽግና እቲ ዝኣተወሉ መብጻሕታት ከተግብር ስለዘይካለ ክልቲኦም መንግስታት ኣብ ምስሓብ ተጸሚዶም ይርከብለው ነፈርቲ ናይ ቤላሩስ ኣብ ኤርትራና ተራእየናሉ ዝርከባ ዘለዋ መንገዲ ወጪ ዝርከብ ዘሎ ጸብጻባትን ዜናታትን كمون ناوز قتل فيديو هنكد كلنا إرترا أفغانا زوعلة مجلس خمسة هبت حبير الله سكن كتاتل ኤርትራ ኣብ ጋና ብዝተኻየደ ዋዕላ መግለፂ ከም ዘቕረበት ተሓቢሩ ኤርትራ ኣብ ጋና ብዝተኻየደ ዋዕላ ሕብረት ኣፍሪካ ንድፈ ኣድማሳዊ ክንክን ጥዕና ከም ዘቕረበት ተሓቢሩ ልኡኽ ኤርትራ ኣብቲ ኣጋጣሚ ኣብ ዝሃቦ መግለፂ ጥዕና መሰረታዊ ሰብኣዊ መሰል ምዃኑ ብምእዋጅ ጸጋታት ሕክምና ብቐጥታ ናብ ገጠራትን ርሑቕ ቦታታት ዝነብሩ ማሕበረሰባት ከም ዘባፅሐት መግለፂ እውን ተሓቢሩ ኤርትራ ምስ ዘጋጠማ ተደጋጋሚ ፀጥታን እገዳን ኣብ መዳይ ጥዕና ዘመዝገበቱ ዓወት ቀሊል ከም ዘይኮነ زحبرت وكيل 8 مئتايت نبرت ኣብ ውሽጢ 10 ኪሎ ሜትር መብኣታዊ ክሊኒክ ክረኽቡ ከም ዝኽኣሉ ገሊጹ ፈጻሚ ጉዳያት ኤምባሲ ኤርትራ በኢትዮጵያን ቋሚ ወኪል ኤርትራ ኣብ ሕብረት ኣፍሪካ ዝኾነ ቢንያም በርሀ ኣብቲ ኣጋጣሚ ተረኺቡ ኣብ ዘስምዖ መግለጺ ኤርትራ ብሕጂ እውን ዕፅፊ ስጉምቲ ኣብ ምዕዋት ጥዕና ክስጉም ምዃና ምሕባሩ ተገሊጹ ንኢትዮጵያ ባሕሪ ከም ዝምልከታ ተገሊጹ ኣምባሳደር ኣሜሪካ በኢትዮጵያ ዝነበረት ቲቦር ናጂ ኣብ ገጻት ኤክስ ኣብ ዘስፈሮ ጽሑፍ ኣብ ማያት ቀይሕ ባሕሪ ናይል ዘሎ ኣተሓዛ ተመሳሳሊ ክኸውን ከም ዝጸውዐ ንናይ ኢትዮጵያ ኣማመ ምድጋፍ እውን ተሓቢሩ ኣብ ቀይሕ ባሕሪ ዘሎ ረኣያ ምስ ቀይሕ ባሕሪ ዝደዋቡ ሃገራት ጥራይ ቀይሕ ባሕሪ ከም ዝምልከታን ዝገልጽ ካብ ኮነ ንማያት ኣባይል ናይል ዝምገባ ሃገራት እውን ናይል ከም ዝምልከተን ብምጥቃስ ከምቲ ግብፂ ኣብ ቀይሕ ባሕሪ ኣብ ናይል እውን ተመሳሳሊ ክትቀርብ ጸዊዑሎ ኤርትራን ግብፅን ኢትዮጵያ ኣብ ቀይሕ ባሕሪ ክትቀርብ ከም ዘይብላ ክሕብራን ከለዋ ኣብ ማያት ኒል ዘሎ ኩነታት ክርዳኣ ከም ዘለወን ማይ ናይ ሓባር ምዃኑን ናይል ዝውስናውን ኩለን ሃገራት ክኾና ምዃነን ክዝንጋዕ ከም ዘይብሉ ገሊጹሎ ከም ኣገላልጻ ኣሜሪካዊ ዲፕሎማሰኛ ቲቦር ናጂ ሃገራት ተሻሪኸን ክነብራ ማይ ናይ ሓባር ምዃኑ ክርዳኣ ዝመልከተ ኮይኑ ንኢትዮጵያ ካብ ማያት ቀይሕ ባሕሪ ምጉናይ ካብ ጥቕሚ ጉድኣቱ ከም ዝበዝሕ ገሊጹ ፕሬዝዳንት ኢሳያስ አፈወርቂ እና ፕሬዝዳንት ግብጽ አብዱልፈታህ አልሲሲ ና ዮሐና መልእክት ተሰዲዱ ፕሬዝዳንት ኢሳያስ አፈወርቂ ተማለ 23 ሐምለ 2026 በምክንያት ሃገራዊ በዓል ግብጽ ና ፕሬዝዳንት ግብጽ አብዱልፈታህ አልሲሲ እንኳ አብጽሐኩም ክብል መልእክት ተሰዲዱ ኣብታ አጋጣሚ ፕሬዝዳንት ኢሳያስ አፈወርቂ አመለክቱ ኤርትራ ኣብዘባው ጉዳይ ጸጥታ መዋሃደን ምስ ግብጽ ኣብ ዝተፈላለዩ ዓውደታት ምትሕባረን ሓበራዊ ፕሮጀክታት ንምድልዳል በዝምልከት ዝምድና ክልቲአን ሃገራት ንምድንፋዕ ዘለዋ ተወፋይነት ከም ዘረጋገጸ ተሓቢሩ አቶ ጌታቸው ረዳ ዶክተር ደብረጽዮን ኣብ ዝቀረበ እዋን ናብ አስመራ ገይሹ ከም ዝነበረ ገሊጹ ኣማኻሪ ቀዳማይ ሚኒስትር ኢትዮጵያ ኣብ ጉዳያት ምብራቅ አፍሪካ አቶ ጌታቸው ረዳ ዶክተር ደብረጽዮን ኣብ ዝቀረበ እዋን ናብ አስመራ ገይሹ ከም ዝነበረ ገሊጹ አቶ ጌታቸው ረዳ ሎሚ ንጎ ዘውፅኦ መግለጺ ከም ስዕብ ከም በበልኩም ነስርዓት እዚ ንሓዋሩ ንምእላይ ናይ ቀረባ መሓዙት ኣለውና ክብለው ተረፍ መራሕቲ ሕወሓት ገሊጾም ዝበለ ኮይኑ ብዕሰብ መግዛእቲ ሓደ ጉጅለ ተቆሪንካ ዘለካ ህዝቢ ትግራይ ሕጂ ተበራበር ጉጅለ ድሕረት ሕጂ መላፍን ተኣኪቡ መሓሙቅ ካውርደካ ዓጢቁ እዩ ዘሎ እዚ ጉጅለ ንዘበና ዝተዋሃለለ ኣቅምታት ትግራይ አንጠርጢሶም ሰላማት እዚ ቻናል እዚ ሓድሽ ስለዝኾነ ኩለኹም ሰብስክራይብ እንዳገበርኩም ካልቃል ስድማሎ ምስ ሓሳዳት ምስ ሓሲዲን ጽቡቕ ክዳን ተኸዲኑ ጽቡቕ ጫማ ረጊጹ ካቴና ገይሩ ብሪቕሪቕ ኢሉ ክብሉ ዝውዕሉ ዕላሞም
كفينان حسيمنان كريوناي أول سعيد حميمو سميمو كفيو دخيو تأثيرو إلهم ممرح بروباغندا تاعتهم نخقبروناي سلازن احنا بقلباتو خينا نصنحهم قدن يخون إذن فتوتي نتوم كبه زي بلو أدنقتين تيفوزين زقبرو زلوخ مبرهيو انبر نتسلاي تسلاء مخانو يترفوني أبزن ما نستوعل أبزي أبن تصور كترداكم دلو حن تحقق نقرأكم أول سعيد تأثيرو تبل زينان منتاي كم دفنوا تردياتكم دو نزا ورساين تقادا لا ينتبه الحساب عبد الله تاب مسمار شاخ تطفوا ومنتي مغنياتو نا أول سعيد كوازا حساب زي أسلزل على زاسور وص أنا انتي لي يا رأى انتي كمز نغنم المنتي ورحو بوي يا غزناي دماموش ترى مفلات كابينا انت ودحو بوي إلى ما عند مدى زي مثل نيرة فتح ممتخاني لا تسفى قبر باي